ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፍርቱና። ልብ ወለድ ዛንታ ብኣልጌና ወልደማርያም። ሰላም ሰላም እንዳ ሰመረ፣ ከመይ ኣለኹም? ተኸታታሊት ልብ ወለድ ዛንታ ፍርቱና ከመይ ኣላ? ኮመንት፣ ሼር፣ ሳብስክራይብ፣ ላይክ ኣይትረስዑ ኢኹም። ዘለኩም ርእይቶ ካብ ምሃብ ድማ ድሕር ኣይትበሉ። እሞ ኣብ ዝሓለፈ መበል 15 ተኸታታሊት ፍቕራዊት ልብ ወለድ ዛንታ ፍርቱና፣ ጆን ንሚካኤል ዓርኩ ማርታ ሕጽይቲ ከም ዝኾነት ከም ዝነገሮን፣ ሚካኤለ ባዕሉ ከረጋግጾ ከም ዘለዎ ንጆን ከም ዝሓበሮ፣ ሃናን ፍርቱናን ብዛዕባ መምህር እስክንድር ከም ዘዕለላ፣ ኣብ መደምደምታ ድማ መምህር እስክንድር ንፍርቱና ከም ዝፈትዋ ከም ዝተሰማምዓ፣ ጆን ድማ ስርሑ ዓጽዩ ናብ ናይ ስራሕ ኣስኔት ከም ዝኸደን፣ እንተደሊኺ ሓዳሽ ሞባይል ክገዝኣልኪ ከም ዝበላን፣ እንተኾነ ኣስኔት በቃ ግደፈኒ ኢላ ገዲፋቶ ከም ዝኸደት ኢና ተኸታቲልና ኔርና። መበል 16 ተኸታታሊት ልብ ወለድ ዛንታ ፍርቱና ትስዕብ። ኣባጊዕ ክሳብ ዝሃለዋ ብሽቕለት ኣልቦነት ዝሳቐ ተኹላ የለን። ኣብ ሰማይ ተዘሪኦም ዝረኣዩ ከዋኽብቲ ንጽባቐታ ብወርሒ ዝተሰነየት ምሸት ጽባቐ መሊኦምላ ይረኣዩ። ድምቀታ ወርሒ ነታ ኣጋ ግዜ ምስ ቀትሪ ገለ ምትእስሳር ከም ዝህልዎ ገይሩ ነበረ። እስክንድር መንገዲ ገዝኡ ተኸቲሉ ብዘገምታ ክስጉም ተራእየ። ጽባቐታ ምሸት ምሒር ዝመሰጦ ይመስል። ጸጸኒሑ ንላዕሊ ናብ ሰማይ ከንቃዕርር ይረአ። ናብ ፈጣሪ ዝበጽሕ ኣገዳሲ መልእኽቲ ዝተሰከመ ኮይኑ እዩ ዝስምዓካ። በቲ ዝጓዓዘሉ ዝነበረ ጎደና ዝኾነ ዝንቀሳቐስ ፍጡር እርኢ ዳርጋ ኣይነበረን ክበሃል ይከኣል። እቲ ጎደና ብተላባዒ ጽምዋ ዝተጠቅዐ ጎደና እዩ ነይሩ። ኩነታት ብኸምዚ እናቐጸለ፣ ሃንደበት ነዒንቱ ዝጽውዕ ትርኢት ኣብ ቅድሚኡ ኣብ ዝነበረት መኪና ተዓዘበ። ኣብታ መኪና ዝረኣዮም ወድን ጓልን ኣብ ኣዝዩ ውዕዉዕ ፍቕራዊ ስዕመት እንከለዉ እዩ ኣቕሊብሎም። ውሽጣዊ መብራህቲ ናይታ መኪና ተወሊዑ ስለ ዝነበረ፣ ንኣዒንቱ ከሸግር ዝኽእል ከውሊ ኣይነበሮን። ምስታ ንሱ ዘፍቅራ ፍርቱና ሓንቲ ዕለት ከምኡ ክገብሩ ኣብ ልዑል ህንጡይነት ክሰጥም ኣይደንጎየን። ኣዒንቱ ከዲኑ ኣብ ከንፈራ ዘዕርፈሉ ዕለት ቀልጢፋ ክትመጸሉ ብልቢ ተተምነየ። ትምኒቱ ኣብ ክውንነት ህይወት ለቢሱ እንተ ዝርኢ ንፈጣሪ ብምንታይ ከም ዘመስግኖ ምጠፍኦ። ከንፈር ፍርቱና ምስዓም ምርቓ ፈጣሪኡ በለ ብልቡ። ስዕመት ናይቶም ኣብ መኪና ዝነበሩ ፍቑራት መጠረሽታ ዝነበሮ ይመስል ኣይነበረን። ካብኦም ሒደት ሜትሮታት ጥራይ ርሒቑ ንኽዕዘቦም ጠጠው በለ። ኣብ ቅድሚ ዓይኑ ብቐጥታ ፍቕራዊ ፊልም ዝዕዘብ ዝነበረ ኮይኑ እዩ ተሰሚዕዎ። ኣጠማምትኡ ብተመስጦ ዝተመልአ ቆላሕታ እዩ ነይሩ። ነታ መኪና ናይ ፍቕሪ ቤት መቕደስ ገይሩ ሓሰባ። መንፈስ መልኣኽ ፍቕሪ ኣብ ውሽጣ ከዝወንውን እውን ተራእዮ። ኣቦታቶም ፍቑራት ንዕኡን ንፍርቱናን ኣእትዩ ነቲ ኣጋጣሚ ክቐርጾ ፈተነ። እንተኾነ ነቲ ስዕመት ብኸምቲ ንሱ ዝደልዮ መንገዲ ከስተማቕሮ ኣይከኣለን። ገለ ንሱ እውን ዘይፈልጦ መቐረት ዘጉደለ እውን መሰሎ። ኣይደንጎየን። ቅንኢ ንማዕጾ ልቡ ክኩሕኩሕ ተሰምዖ። መን ዘይቀንእ? ከምቲ ዘየለ ቀኒኡ። ቅንኡ መልኣኽ ፍቕሪ ክመምዮ እሞ ሓሳብ ልቡ ከስምረሉ ልዕሊ መጠን ተተምነየ። ኩሉ ክውን ኮይኑ ልቡ ብዓሚቕ ስምዒት ቃሕታ መሊኣ ትፈሰሉ መዓልቲ ቀልጢፋ ክትመጾ ተረበጸ። ሓንሳብ ምስ በረቐት ዘይትዓርብ ጸሓይ ፍቕሪ ክትበርቀሉ ኣብ ጸሎት ተጸምደ። ምስ ወግዓዊ ፍቕሪ መዓልታቱ ክቖጽር ኣመና ተሃንጠየ፣ ግን ምንዮት ጥራይ እዩ ነይሩ። ትምኒት ኣብ ክውንነት እግሪ ዘይብሉ ስንኩል ስምዒት እዩ ምስ ዝብል ምሉእ ሓሳብ እሰማማዕ እዩ። እንተወሓደ ትምኒቱ ንደመና ክውንነት ሰንጢቑ ጩራ ብርሃኑ ከም ዘየዕልብ ኣጥዕዩ ይርዳእ እዩ። ግና በዛ ሓቂ ፈጺሙ ኣይተሰናበደን። ትምኒት ብክልሰ ሓሳብ በሊዕካ ትጸግበሉ መኣዲ እዩ ዝብል ባዕሉ ዘበገሶ መጸናንዒ ሓሳብ ፈጠረ። በዝን ወዲ ከምዚ እናሓሰበ እንከሎ ድማ እዩ ስዕመት ናይቶም ፍቑራት ዝተወድአ። እስክንድር ክሳብ ሽዑ ብጠጠው እዩ ዝከታተሎም ነይሩ። ናይ ስክፍታ ስምዒት ናብኡ ገጹ ዝተዛወረ ኮይኑ ኣይስምዓካን። ብስዕመት ናይቶም ፍቑራት ክዓግብ ኣይተራእየን። ገጽቶም ፍቑራት እውን ክርኢ ደለየ። ይፍለጦም ኣይፍለጦም ክሳብ ክንድኡ ዘገድሶ ኣይነበረን። ኣዒንቱ ናብ ገጽቶም ፍቑራት ብትኹረት ኣሰረ። በቲ ኣብ ኣዒንቱ ዝተፈጥረ ምስሊ ግና ፍጹም ዝተደናገረ ይመስል። ፈለማ ኣብ ኣዒንቱ ጸገም ከይህሉ ተጠራጠረ። በእዳዉ ንክልቲኤን ኣዒንቱ ድሕሪ ምሕሳይ እንደገና ናብቶም ፍቑራት ገጹ ጠመተ። እቲ ኣቐዲሙ ዝተዓዘቦ ምስሊ ኣብ ካልኣይ ጠመትኡ ሙሉእ ብሙሉእ ክልወጥ ተስፋ ኣሕዲሩ ነበረ። ዝተለወጠ ነገር ግን ኣይነበረን። እወ፣ ንሳ እያ ነይራ። እንታይ ዓይነት ግብረ መልሲ ከም ዝህብ ርግጸኛ ኣይነበረን። ለካ ኩሉ ስዕመትሲ ካብ ሓቀኛ ፍቕሪ እባ ዝብገስ ኣይኮነን በለ ብልቡ። ንእግረ መንገዱ ኩሎም ዝተሰዓዓሙ ፍቑራት ከም ዘይጽውዑ ኣጣሊሉ መንገዱ ቀጸለ። እታ ሓበሬታ ካብ ኣሮን ሓዋ እያ ኣኻዕቢታቶ። ፍርቱና ትበሃል ተማሃሪት ምስ መምህር እስክንድር ብፍቕራዊ ዝምድና ከም እትሕመዩ ኣዕሊልዋ። እዚ ምስ ሰምዐት ክትጻወር ኣይከኣለትን። ገለ ንትምኒታ ክውን ዝገብር ስጉምቲ ንምውሳድ እያ ተበጊሳ። ምስቲ ኣብ ፍቕሪ ዘውደቓ መምህር እስክንድር ብመንገዲ ኣሮን ሓዋ እያ ተላልያ። ኣሮን ሓዋ ንሃና ጸፊዑ ምስ ተሰጎገ ከም ዓባይ ሓፍቱን ዋሕሱን መጠን ንሳ እያ ተጸዊዓ። ሓላፊ ክፍሊ ኣሮን መምህር እስክንድር ስለ ዝኾነ ኸኣ ምስኡ ተራኺባ። ብሓንቲ ቆላሕታ ኣብ ፍቕሪ ምስ ወደቐት ከኣ ተጣቢባ ናይ ሞባይል ቁጽሩ ሒዛ ንገዛኣ ተመሊሳ። በዚ ኸኣ ክትድውለሉን ሓሓሊፋ እውን ምስኡ ሻሂ ክትሰትን በቒዓ ነበረት። ዳናይት ከም ኣብ ሓደ ገዛውቲ ዝርከባ መጠን ምስ ፍርቱና ከፊላዊ ኣፍልጦ ኣለወን። ዋላ እኳ ርጡብ ዝኾነ ሰላምታ ኣይሃልወን፣ ብገጻ ጸቢቓ ከም እትፈልጣ ትርዳእ እያ። ኣብ ልዕሊ እስክንድር ሱር ዝሰደደ ፍትወት ኣማዕቢላ ነይራ እያ። ስለዚ ፍርቱና ምስኡ ርክብ ክህልዋ ኣይትደልን እያ። ዋላ እኳ ብንጹር ዓሌት ዝምድንኦም እንታይ ምንባሩ ኣይትፍለጦ፣ ልባ ዕረፍቲ ክረክብ ኣይከኣለን። ንሰብ ብፍቕሪ ክረትዓካ መንገዲ እንተኸፊትካሉ፣ ንህይወትካ ኣብ ዋጋ ዕዳጋ ተእቱ ኣለኻ ማለት እዩ ዝብል እምነት ኣለዋ። እስክንድርን ፍርቱናን ፍቑራት እንተኾይኖም፣ ኣብ መንጎኦም ነቓዕ ፈጢራ ንዝምድንኦም ንፋስ ከተእትወሉ ድልውቲ እያ ነይራ። ፍቕሪ ብተንኮል ዝህነጽ ሓወልቲ ኮይኑ ከም ዘይፈልጥ ዝዘከረት ኣይትመስልን። ፍቕሪ ዘጨኻኽን እንተኾይኑ፣ ፍቕሪ ኢልካ ክትጽውዖ ገበን እዩ ምስ ዝብል ምሉእ ሓሳብ ክትሰማማዕ ኣይትብህግን እያ። ኣእጋራ ናብ ቤት ፍርቱና ኣእንፊታ ሰጎመት። ኣሳጉማኣ ምሉእ ርእሰ ምትእምማን እንበቦ ኣይነበረን። ግን ኣብ ልቢ ፍርቱና እሾኽ ክትዘርእ ትጓዓዝ ምንባራ ብዘይካኣ ዝገመተ ሰብ ኣይነበረን። ዕላማኣ ኣሽንኳይ ካልእ ሰብ፣ እቲ ብዛዕባ እቲ ጉዳይ ዘዕለላ ኣሮን ሓዋ እውን ዝፈልጦ ኣይኮነን። ብዛዕባ እቲ ዝኣለመቶ ተንኮል እናሓሰበት ከይተረድኣ ኣብ ከባቢ ቤት ፍርቱና በጽሐት። ቆልዓ ልኢኻ እያ ጸዊዓታ። ፍርቱና ናብኣ ገጻ ክትመጽእ ምስ ረኣየታ፣ ኣዒንታ ብጽልኢ ለኣኸትላ። ሓቂ ይሓይሽ፣ ማርያም እያ እዛ ቆልዓ። ንልቢ እስክንድር ብቆንጅናኣ ክትፍሕር ትኽእል እያ ብልባ ተኣመነትላ። ዋላ እኳ ንፍርቱና ቅድሚ ሽዑ ትሪኣ እንተነበረት፣ ንመልክዓ ግና ሽዑ እያ ኣቕሊባትሉ። ብመልክዐይሲ እወዳደር እባ ኸውን? ምስ ነብሳ ተዘራረበት። ቁንጅና ፍርቱና ነብሰ ምትሓት ከይጽውዓላ ኣብ ቃልሲ እያ ነይራ። ብተፈጥሮኣ ሰባት ብዝኾነ መለክዒ በሊጾማ ክረኣዩ ኣይትደልን እያ። ኣብ ጉዳይ መልክዕ ፍርቱና እንተበሊጻታ፣ ንእስክንድር ከይትኸስሮ ዓቢ ፍርሒ ኣለዋ። ሰላም፣ ንስኺ ዲኺ ጸዊዕክኒ? ፍርቱና ኣብ ጥቓኣ ምስ ቀረበት ተዛረበት። እታ ዝጸውዓታ ጓል ሓፍቲ ኣሮን ከም ዝነበረት ኣይጋገየታን። ቀጻሊ ብዓይኒ ከም ዝረኣኣያን ኣብ ሓደ ከባቢ ከም ዝነብራን ትስሕት ኣይኮነትን። እቲ ገሪምዋ ዝነበረ ንምንታይ ከም ዝጸውዓታ ዘይምፍላጣ እዩ። እንተወሓደ ርጡብ ዝኾነ ሰላምታ ኣይነበረንን። ጉዳይ መጸውዒኣ ኣሮን ከይከውን ስክፍታ ከተሕድር ኣይደንጉየትን። ኣብ ዝኾነ ህሞት ብዛዕባ ኣሮን ዝኾነ ዘረባ ክትሰምዕ ትብህግ ኣይነበረትን። ሰላም ፍርቱና። እወ፣ ኣነ ጸዊዐኪ። ትፈልጥኒ ዲኺ? ኣምሰሉ ክምስታ ረኣየት። ክምስታ ንእከይ ሓሳብ ልቢ ዝሽፍን ዘብለጭልጭ ገበር እዩ ብልባ በለቶ። ክምስ እናበለት ስርሓ ከም ዘይትገድፍ ግና ኣጸቢቓ ትርዳእ እያ። እወ፣ ፈልጠኪ እየ። ሓፍቲ ኣሮን እንዲኺ ሓቀይ? ተዘይትጋግየ እውን ስምኪ ዳናይት እዩ። እታ ብገርሃ ዝነበረት ፍርቱና ግብረ መልሲ ሃበት። ዳናይት እንታይ ትሓስብ ምንባራ ምንም ትፈልጦ ኣይነበራን። ክምስታ ዳናይት ሓደገኛ ክኸውን ከም ዝኽእል ኣይገመተትን። እወ፣ እወ፣ ጽቡቕ ኣለኺ። ዝቑረጽ ክምስታ ኣይነበራን። ከም ስዋኣ ዝመቀረላ ኮማሪት ክምስምስ ክትብል ተራእየት። ዝከኣል እንተኾይኑ በቲ ስንኩል ክምስትኣ ንፍርቱና ከተደናግራ ትደሊ እያ። ግርህነት ፍርቱና ርሑቕ ከይከደት ኣብ ገጻ ተዓዚባቶ ኣላ። ኣባጊዕ ክሳብ ዝሃለዋ ብሽቕለት ኣልቦነት ዝሳቐ ተኹላ የለን ምስ ዝብል ሓሳብ ትደናገጽ እያ ትመስል። ናይ ደሓን ደኣ ጸዊዕክኒ? ንምንታይ ከም ዝተዳህየታ ክትፈልጥ ነይርዋ። ዓይኒ ዓይና እናተመልከተት ግብረ መልሳ ተጸበየት። ደሓን እየ። ብዛዕባ መምህር እስክንድር እየ ክዘራረበኪ ጸዊዐኪ። ምስኣ ዝጸንሐ ክምስታ ንእለት በኒኑ ሃፈፈ። ገጻ ብልዝብ መንፈስ ተወሪሩ ተራእየ። እቲ ጉዳይ ብዕትበት ከም እትሕዞ ኣብ ልዕሊ ፍርቱና ገለ መረዳእታ ክትፈጥር ውጥን ነይርዋ። ፍርቱና ከም ዕድመ ምንኣሳ ስለ ዝነበረት ብኸመይ መንገዲ ከም ተዘራርባ ኣብ ግምት ኣእትያቶ እያ። መምህር እስክንድር? ልባ ክትመሉቕ ደለየት። ፈጺማ ዘይተጸበየቶ ሃንደበታዊ ኣርእስቲ እዩ ኮይንዋ። እታ ኣብ ገዛውታ ሳሕቲ ትሪኣ ዳናይት ምስ እስክንድር ምትእስሳር ክህልዋ ኣይተጸበየትን። መልኣ ፍቕሪ ሕማቕ ስማዕ ከየስምዓ ብውሽጣ ጻለተት። ነታ ኣብ ዋዕዋዕ ፍቕሪ ዝነበረት ንጽህቲ ልባ ዝቖጺ ሓንኳል ዘረባ እንተሰሚዓ ጓሂኣ ክትቆጻጸር ትኽእል ኮይኑ ኣይተሰምዓን። ዋ፣ እንታይ ደኣ ሰንቢድኪ? ፍርቱና ምስቲ ኣብ ፍቕሪ ውዲቕዋ ዝነበረ መምህር ገለ ርክብ ከም ዝነበራ ዘእንፍት ስምዒት እያ ተዓዚባ። ሓቅነት እቲ ኣሮን ዘዕለላ ጉዳይ ብመጠኑ ክበርሃላ ከኣለ። ንልቢ ፍርቱና ከም ብሽኮቲ ዝሓማሽሽ ተንኮል ክትኣልም ከም ዘድልያ ፈሊጣ ነበረት። ኖ፣ ኣይሰንበድኩን። ክትዋሳእ ፈተነት ፍርቱና። ዳናይት ከይትጠራጠር ስክፍታ ሓዲርዋ ነበረ። እወ፣ እንታይ ክብለኪ ደልየ ኣለኹ መስለኪ ፍርቱና? ምስ እስክንድር ናብ ፍቕሪ ገጹ ዝጸዓደ ዝምድና ኣለኩም ሰሚዐ። ስምዒታታ ክትመዝን ቀው ኢላ ጠመተታ። ካብቲ ምልኩዕ ፍረ ገጻ ዝረኸበቶ ንጹር ሓበሬታ ግን ኣይነበረን። እዚ ትብልዮ ዘለኻ ሓቂ ኣይኮነን። ተጸዊጋ ተዛረበት። ካብ ሓፍቲ ኣሮን ጽቡቕ ምጽባይ ልቦና ኣይኮነን በለት ብሓሳባ። ንሰናይ ሓሲባ ከም ዘይተዛረበታ በርሃላ። ኣብቲ ዳናይት ዘበገሰቶ ሕሱር ጸወታ ክትህሉ ይመረጸትን። ኣብ ሕሱር ጸወታ ምህላው ንሰብኣዊ ክብርኻ ዕላማ ዝገብር ጻህያ እዩ ዝብል ዘረባ ዘኪራ ነበረት። ሓቅነቱ ብዘየገድስ ናባኺ ዝቐንዐ መልእኽቲ ኣለኒ። ክትካትዓ ኣይደለየትን። ቀዳማይ ዘዋህለለቶ ሓበሬታ እኹል ኣይነበረን። ካልኣይ ከኣ ክትካትዓ ኢላ ኣይመጸትን። እንታይ ንሱ? ጽውግቲ ኣይኣለየትን ፍርቱና። ጸወግታ ዘህሰሶ ቁንጅና ግን ኣይተዓደለትን። ምጽዋግ ዘጸበቐላ ጽብቕቲ የላን ዝብል ኣበሃህላ ኣብ ፍርቱና ዝሰርሕ ኣይነበረን። ጌና እቲ ቀልቢ ዝረትዕ ጽባቐኣ ካብ ቦትኡ ኣይተኣልየን። እስክንድር ብልቢ ዝፈትዎ ኣፍቃሪየ እዩ። ምስ ዝኾነት ጓል ጥቡቕ ርክብ ክህልዎ ኣይደልን እየ። ስለዚ ዝኾነ ርክብ እንተዘይብልኪ ጽቡቕ፣ እንተለኪ ግን ካብኡ ክትርሕቂ ከተሓሳስበኪ እየ መጽየ። ብትርር ዝበለ ቃና ተዛረበት። ኣብ ልቢ ፍርቱና ተስፋ ናይ ምቑራጽ ስምዒት ክትፈጥር ይባህጋ። ነው፣ ርክብ ዝበሃል የብለይን። ጸርጸር በለት ፍርቱና። ልባ ብስንባደ ህርመታ ክተዛይድ ተፈለጣ። እንታይ ከም እትብል ኣይፈለጠትን። ንዳናይት ክትኣምና ድያ ዘይክትኣምና ኣይወሰነትን። ንዳናይት ቻው ከይበለታ ናብ ቤታ ተሃንፈፈት። ኣብ መንገዲ ንብዓት ክስዕራ ኣይደንጉየን። ኣብ ገጽ ዳናይት ግና ክምስታ እዩ ነይሩ። ብቓንዛ ካልኦት ዝተሰርሐ ስሱዕ ክምስታ። ዋ፣ ክስዕማ ብዓይንኻ ርኢኻዮ? ሚካኤል ብዓውታ ጨደረ። በቲ ዝሰምዖ ክኣምን ዝተጸገመ ይመስል። ሰለስቲኦም ኣዕሩኽ ሻሂ ሰትይሉ ኣብ ዝነበሩ እዋን እዩ እስክንድር ብዛዕባ እቲ ዝረኣዮ ፍጻሜ ምስ ኣዕለሎ እዩ ሰንቢዱ። እዋ፣ ብዝኾነ ተኣምር ክጠራጠር ኣይክእልን እየ። እታ መኪና በቲ ወዲ ትሰዓም ዝነበረት ጓል ማርታ ኣፍቃሪትካ እያ። 100 ካብ 100 ርግጸኛ እየ። እስክንድር ብምሉእ ምትእምማን ተዛረበ። ኣዒንቱ ኣኣምነን እዩ። እቲ ወዲ ከመይ እዩ ዝመስል? ክሰምዕ ጥራይ ዝጸንሐ ጆን ጣልቃ ኣተወ። ቆቢዕ ዝገብር፣ በቃ፣ በቃ፣ እወ ንሱ እዩ። እቲ ብስራሕና ሒዛቶ ዝመጸት ሕጹያ እዩ። ሚካኤል ኣቐዲመ እውን ነጊረካ ነይረ። እስክንድር ከኣ ይደግመልካ ኣሎ። እተን ናትካ ጥራይ ዝመስልኻ ከናፍር ዋና ኣለወን ንብለካ ኣለና። ሕጂ እንተረሓቕካ ይሓይሽ፣ ንኽብርኻ እውን ጽቡቕ ኣይኮነን። ጆን ብስምዒት ተዛረበ። ብተግባራት ማርታ ዝተናደደ ኮይኑ ይስምዓካ። ማይክ፣ ብእምነት ምጉዳል ዝጉብዝ ፍቕርን ብማይ ርኳን ዝዕንብብ ተኽልን የለን። ካብዚ ንዓኻ ዘየርብሕ ርኹስ ዝምድና ክትሃድም ኣለካ። እዚ ሎሚ ዘይሰመረ ፍቕሪ ጽባሕ ከም ዝመጸካ ኣሚንካ ንማርታ ርሓቃ። መርከብ ፍቕሪ ገያሻይ ክኸውን ይኽእል እዩ። እንተኾነ ተመላሳይ ከም ዝኸውን ንነብስኻ ኣምና። ናይ ምጽንናዕ ቃላት ካብ ልሳን እስክንድር ክውሕዝ ተሰምዐ። እወ፣ ሕጅስ ንሱ እዩ። ሚካኤል ብተስፋ ኣልቦ ስምዒት ግብረ መልሲ ሃበ። ኣበር ማርታ ብክልቲኦም ኣዕሩኽቱ ስለ ዝተነግሮ ምሉእ ብምሉእ ኣሚኑ ነበረ። ክልተ ሰባት ርእስኻ የላን እንተ ኢሎምኻ ንርእስኻ ሃሰስ በላ ናብ ዝብል መምርሒ ክዓልብ ክኢሉ እዩ። ካብ ማርታ ከምኡ ኣይተጸበየን። እተን ኣብ ጸላም ዝወፈየትሉ ከናፍራ ናይ ካልእ ክኾና ፈጺሙ ኣይተዋሕጠሉን። ግና ክቕይሮ ዝኽእል ነገር ዝነበረ ኮይኑ ኣይሰምዖን። ካብ ንሕማም ዘቃልዕ ፍቕሪ ጥዕና ዝህብ ጽልኢ ይበልጽ በለ ብልቡ። ካብዚ ንደሓር ንማርታ ክርስዓሉ ዝኽእል መንገዲ ከናዲ ኣብ ሓሳብ ጠሓለ። ካብ ንሕማም ዘቃልዕ ፍቕሪ ጥዕና ዝህብ ጽልኢ ይበልጽ። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ፍርቱና መበል 16 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 17 ክፋል ክኸውን። ስለ ምክትታልኩም ኣዚና ኢና ነመስግነኩም። ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ክብረት ይሃበልና።